ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብዙሓት ሰባት ዘልዕልዎ ሕቶ እዩ። ዋላ እኳ ሓፂር መትሎ ሃሊና ከመይ ጌርና ብሉፅ ናይ ፆታዊ ርክብ ግዘ ከንሕልፍ ንኽእል ከምኡ እውን ናብ ናይ ፆታዊ ርክብ ዕግበት ክነብፅሐ ንኽእል ኢልኩም ንትሓቱ ደቂ ተባዕትዮ መልሲ ዝኸውን መደብ ሒዘልኩም መፅእ ኣለኹ። ኣፍቃሪት ወይ ድማ በዓልቲ ሓዳር እንዳሃለወኩም በዚ ናይ ምትለኹም ሳይዝ ኮንፊደንስኩም ዝወረደ ደቂ ተባዕትዮ እዚ መደብ እዚ ክሓልፈኩም ኣይግባእን። ኮንፊደንስኩም ወሪዱ ናይ ፆታዊ ርክብ ድሌትኩም ናይ ምቕናስን ናብ ግብረ ሕቡእ ከምኡ እውን ካልኦት ዝተጋገዩ ልምድታት ተኣትውሉ ኣጋጣሚታት ኣሎ። 95% ዝኾኑ ደቂ ተባዕትዮ ዋላ እኳ ዕብይ ዝበለ መትሎ እንዳሃለወኩም ናይ ምትለኹም ሳይዝ ክውስኽ ትደልዩኹም። እዚ ዘርእዮ እንታይ እዩ? ደቂ ተባዕትዮ ብናይ ምትልኦም ሳይዝ ናብ ዘየድሊ ጭንቀት ተኣቱ ከም ዘለኹም እዩ። ስለዝኾነ ንእስ ዝበለ መትሎ ዘለኩም ደቂ ተባዕትዮ እንታይ ክትገብሩ ከም ዘለኩም፣ እንታይ ዓይነት ናይ ፆታዊ ርክብ ናይ ፖዚሽን ዓይነታት ክትጥቀሙ ከም ዘለኩም፣ ከምኡ እውን በዚ ሓፅር መትለኹም ብሉፅ ኣዕጋባይ ናይ ፆታዊ ርክብ ክተሕልፉ ከም ትኽእሉ ክንርኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ትምህርቲ ንኽረኽብሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ንሪኦ እንታይ እዩ? ዝተፈላለዩ መጽናዕትታት ከም ዝሕብርዎ ሓደ ወዲ 3.5 ኢንች ማለት እውን 9.5 ሴንቲሜትር ከባቢ ቁመት መትሎ እንተሃልይዎ ኖርማል ዝኾነ መትሎ ሳይዝ ከም ዘለዎ ይሕብሩ እዮም። እዚ ናይ መትሎ ሳይዝ ድማ ካልኦት ፀገማት ንኣብነት መትሎ ደው ናይ ዘይምባል ፀገም እንተዘይሃልይኩም በዚ ናይ መትሎ ሳይዝ ነፍቃሪትኩም ወይ ድማ ንበዓልቲ ቤትኩም ናብ ናይ ፆታዊ ርክብ ዕግበት ፀግዒ ክተብፅሕዋ ከም ትኽእሉ መጽናዕትታት ይሕብሩ እዮም። ስለዝኾነ ነዚ ምስራኣና ዋላ ሓፂር መትሎ ሃልይኩም እንታይ ዓይነት ሜላታት ተጠቂምኩም ክተዕግብዎን ከም ትኽእሉ ክንርኢና። እቲ ቀዳማይ ንሪኦ ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት ክትጥቀሙ ከም ዘለኩም እዩ። ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት እንተዘይተጠቂምኩም ዋላ እኳ ገጅፍ መትሎ ይሃልኹም ክትዕግብዎን ኣይትኽእሉን። ንኣብነት ንሓፂር መትሎ ካብ ዝምቹ ናይ ፆታዊ ርክብ ናይ ፖዚሽን ዓይነታት ዶጊ ስታይል እዩ። ዶጊ ስታይል ንብሎ እታ ጓል ኣንስተይቲ ተንበርኪኻ ንእዳዋ ናብ ቅድሚት ሰዲዳ ብምጉዝጓዝ ብድሕሪታ ኮይንካ ክትፍጽሞ ትኽእሎ ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ ናይ ፆታዊ ርክብ ናይ ፖዚሽን ዓይነት ንሓፂር መትሎ ብኸመይ መንገዲ እዩ ዝጠቅም ክትብሉ ትኽእል ኢኹም። ኩሉ ሻዕ ኣብ ዝተፈላለዩ መደባተይ ከም ዝሕብረልኩም ንደቂ ኣንስትዮ ናብ ናይ ፆታዊ ርክብ ዕግበት ንምብፃሕ ዝሕግዝኹም ክንክኡ ዘለዎም ክፋላት ብልዕተን ኣለው። እቲ ኣገዳሲ ድማ ጂስፓት ንብሎ ክፋል ብልዕተን እዩ። ጂስፓት ዝርከብ ብውሽጣዋይ ክፋል ብልዕተን እንትኾን ንጂስፓት ብደንቢ ጌርኩም ብመትለኹም እንተነኻኺእኹሞን እንተሓሳሲኹሞን ናብ ናይ ፆታዊ ርክብ ዕግበት ብቐሊሉ ክተብፅሕወን ትኽእል ኢኹም። ንእሽተይ መትሎ ይሃልኹም ነጂስፓት ብደንቢ ጌርኩም ትነኽእሉ ናይ ፖዚሽን ዓይነት ድማ ዶጊ ስታይል እዩ። ብፍላይ ድማ ኣፍቃሪትካ ኣብ ሕቆኣ ከባቢ ብደንቢ ጉንብስ ኢላ ኣጥዋታ ናብ መደቀሲኹም ዓራት ቅርብ ኣብ ተብለሉ ግዘ ዝበለፀ ንጂስፓት ክትነኽኦ ትኽእል ኢኻ። እዚ ድማ ብቐሊሉ ናብ ልዑል ዝኾነ ናይ ፆታዊ ርክብ ዕግበት ብሓፂር መትለኹም ንኽተብፅሕወን ዝጠቕመኩም እዩ። ስለዝኾነ ሓፂር መትሎ እንተሃሊኩም ነዚ ፖዚሽን ብደንቢ ጌርኩም ከጥቀሙሉ ኣለኩም። ኣብ መበል ካልኣይ ንሪኦ ሓሳብ ድማ ነፍቃሪትካ ወይ ድማ ንበዓልቲ ቤትካ ንፆታዊ ርክብ ምድላው እዩ። ቅድሚ ፆታዊ ርክብ ሰውነተንን ኣእምሮአንን ንፆታዊ ርክብ ድልው ክኸውን ኣለዎ። ቀልጢፍኩም ናብ ፆታዊ ርክብ ተኣትው እንተኮይንኩም ቀልጢፍካ ናይ ምውዳእ ፀገም ከጋጥመኩም ይኽእል እዩ። ስለዝኾነ ቅድሚ ናብ ፆታዊ ርክብ ምእታውኩም ስምዒተን ድሌተን ከላዕሉ ዝኽእሉ ነገራት ክትገብሩ ኣለኩም። ንኣብነት ቅድሚ ፆታዊ ርክብ ትፍጽሙሉ ኢንቫይሮንመንት ማለት እውን መደቀሲ ክፍልኹም ክኸውን ይኽእል። ነዚ ክፍልኹም ብምፅርራይ ዓራት ብዝግባእ ብምንጻፍ ልስልስ ዝበለ ሙዚቃታት ብምኽፋት ናብ ክፍልኹም እውን ድምቕ ዝበለ ብርሃን ንኽኣቱ ብዘይምግባር ኢቭን
ኣከዳድናኹም እውን ዓብይ ፋክተር ኣለዎ ንሰውነትኩም ዘርኢ ርቕቕ ዝበለ ክዳን እንተትኽደኑ ይምረጽ ንመትለኹም እንዳርኣያ ናይ ጾታዊ ርክብ ስምዒተን ንኽልዓል ስለ ዝገብር እዩ ናይ ጾታዊ ርክብ ስምዒተን ንኽልዓል ዝገብር ኣከዳድና ክትገብሩ ኣለኩም ነዘን ሕዚ ዝሓበርኩልኩም ነገራት እንተጌርኩም ቀዲማ ንጾታዊ ርክብ ንኽትዳለው ሰውነታን ኣእምሮኣን ንጾታዊ ርክብ ድልው ንኽኸውን ክትገብሩ ስለ ትኽእሉ ዕጋባይ ናይ ጾታዊ ርክብ ንኽትፍጽሙ ዝሕግዘኩም ብሉጽ ሜላ እዩ ኢቨን ኮንፊደንስኹም በብግዚኡ እንዳወስኸ ንኽኸይድ ብልዑል መጠን ዝሕግዘኩም ሜላ እዩ ደቂ ኣንስትዮ እውን ክዕግበኒ ኣይከኣለን ምባል ጥራሕ ዘይኮነስ ነዘን ዝበልክወን ነገራት እንዳገበርክን ናይ ጾታዊ ርክብ ስምዒትክን ከምኡውን ድሌትክንን ዘለዓሉ ነገራት ቅድሚ ናብ ጾታዊ ርክብ ምእታውኩም ክትገብራ ኣለክን ኣብ መበል ሳልሳይ ንሪኦ ሓሳብ ድማ ቅድሚ ጾታዊ ርክብ ክግበሩ ዘለዎም ነገራት ኣለዉ ነዚኦም ትገብሩ እንተኾይንኩም ዋላ እኳ ሓፂር መትሎ ይሃለኹም ብሉጽ ኣዕጋባይ ናይ ጾታዊ ርክብ ንምፍጻም ዝሕግዙ እዮም እዚኦም ድማ እቲ ቀዳማይ ኣፍቃሪትካ ወይ ከዓ በዓልቲ ቤትካ ትደልዮ እንታይ ከም ዝኾነ ፈሊኻ ምፍላጥ እዩ ተደልዮ ናይ ጾታዊ ርክብ ናይ ፖዚሽን ዓይነት ክኸውን ይኽእል ጾታዊ ርክብ ትፍጽምሉ ኢንቫይሮንመንት ምምራጽ ክኸውን ይኽእል ክግበረላ ትደልዮ ዝተፈላለዩ ነገራት ክኸውን ይኽእል ብምጥያቕ ንኣብነት ክትንካእ ትደልዮ ክፋል ሰውነታ እንተሃልዩ ከምኡውን ዘይትደልዮ ክፋል ሰውነታ እንተሃልዩ ክትፈልጡ ኣለኩም ከይፈለጥኩም ትሰርሕዎ ጌጋታት ክህልው ስለ ዝኽእል እውን ብምጥያቕ ንምምሕያሽ ክትምኩሩ ኣለኩም ኣብ እዋን ጾታዊ ርክብ ምምይያጥ ብጣዕሚ ልዑል ጥቕሚ ከም ዘለዎ እውን ብደንቢ ክትፈልጥዎ ኣለኩም ኣብ ናትና ማሕበረሰብ ብዛዕባ ጾታዊ ርክብ ምይይጥ ምግባር ከም ነውሪ ገይሩ ዝቑፀረሉ ማሕበረሰብ እዩ ኮይኑ ግና ግድን ብዛዕባ ጾታዊ ርክብኩም ክትመያየጡ ኣለኩም ኣብ እዋን ጾታዊ ርክብ ዝፍጠሩ ጌጋታት ስለ ዝህሉ በዞም ጌጋታት ድማ ፍቕርን ሓዳርን ካብ ምብታን ምይይጥ ምግባር ብጣዕሚ ኣገዳሲ ነገር ከም ዝኾነ እውን ክትፈልጡ ኣለኩም ነዚ ምስ ረኣና ኣብ መወዳእታ ክሕብረልኩም ዝደልዮ ሓሳብ ኣሎ ምንም ዓይነት ናይ መትሎ ደው ናይ ዘይምባል ፀገም እንተዘይሃሊኩም ከምኡውን ካልኦት ሕማማት እንተዘይሃሊኩም ሳይዝ መትሎይ ንእሽተ እዩ ነፍቃሪተይ ወይ ድማ ንበዓልቲ ቤተይ ክዕግባ ኣይክእልን ኢልኩም ተሓስቡን ትጭነቁን እንተኾይንኩም ትጋገዩ ከም ዘለኹም ክትፈልጡ ኣለኩም ዋላ እኳ እንተሓፀረ ካብቲ ቅድም ኢለ ዝሓበርኩልኩም ካብ 9.5 ሴንቲሜትር ክሓፅር ስለ ዘይኽእል በዘን ዝሓበርኩልኩም ሓሳባት ተጠቒምኩም ናብ ናይ ጾታዊ ርክብ ዕግበት ከተብፅሕወን ከም ትኽእሉ ክትፈልጡ ኣለኩም ዘየድሊ ጭንቀት እንተሃሊኩም ካልኦት ናይ መትሎ ፀገማት ከተምፅኡ ትኽእል ኢኹም ንኣብነት መትሎ ደው ናይ ዘይምባል ፀገምን ቀልጢፍካ ናይ ምውዳእ ፀገም ብሓሳብ ብጭንቀት ብናይ ኮንፊደንስ ምቕናስ ዝመፁ ፀገማት ስለ ዝኾኑ ብዘየጭንቕን ብዘየሕስብን እንዳሓሰብኩም ካልኦት ዘይተሓሰቡ ዘይነበሩ ፀገማት ከይተምፁ ክሕብረልኩም ይደሊ ምንም ዓይነት ናይ ጾታዊ ርክብ ፀገም ከይሃለወኩም መትለኹም ክገጅፈልኩም ዝተፈላለዩ ሰፕሊመንት ትጥቀሙ እንተኾይንኩም ኩሎም መድሓኒታት ድማ ናይ ባዕሎም ዝኾነ ሳዕቤን ስለ ዘለዎም ዘይነበረኩም ፀገም ከይተምፁ ክሕብረልኩም ይደሊ ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ ሓሳብ ርእቶኹም ብኮሜንት ኣብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለይ